ሶፊያ፣ ልብወለድ ታሪኽ ፍልስፍና፣ ብኦስታይን ጎርደር። ትርጉም ተኬ በየነ። ተራኺ ተስፊት ዮሃንስ። ምዕራፍ 20። ግዜና። ሰብ ነጻ ክኸውን እዩ ተኾኒኑ። ሰዓት ልክዕ ንፍርቂ ለይቲ 5 ጎደል እዩ። ሌላይ ንባብ ኣቋሪጻ፣ ክልቲኡ ኣዒንታ ናብ ናሕሲ ተኺላ ትሓስብ። ሰንሰለት ሓሳባታ ክውሕዝ ነጻ ገደፈቶ። ኣብ ነፍሲ ወከፍ ሰንሰለት ግን ስለምንታይ ዝብል ሕቶ ተውድቐሉ። ገለ ክትጸቕጦ እትፍትን ነገር ኣለዋ ዶ? ኩሉ ብዘይ ቀይዲ ነጻ እንተትገድፎ፣ ኣብ ጉሁድ ሕልሚ ዶ ምኣተወት? ዝያዳ ተዛንያ፣ ኣእምሮኣ ንዘይስሩዕ ሓሳባትን ስእልን ክውሕዝ ትኸፍቶ። ዝያዳ ኣብ ጎጆ ማጆር፣ ኣብ ጫካን ጥቓ ቀላይን ከም ዘላ ይስምዓ። ኣልበርቶ እንታይ ኮን ይውጥን ይህሉ? ንምዃኑ፣ ዘይ ኣቦይ ንኣልበርቶ ውዲት ክውጥን ዝገብሮ ዘሎ? ኣቦይ ነቲ ኣልበርቶ ዝውጥኖ ዘሎ ብሓቂ ይፈልጦ ዶ ኸውን? ምናልባት እውን ባዕሉ ቀይዲ ልጓም ፈቲሑሉ፣ ነቲ ውዲት ሃንደበት ከም ዝኸውን ደልይዎ ይኸውን ኢላ ትሓስብ። ከተንብበን ዝተረፋ ጽሑፋት ብዙሓት ኣይኮናን። መፈጸምታ ናይ ኩሉ ክትፈልጥ ግን ነታ መወዳእታ ገጽ ክትሪኣ ተወናወነት። ግን እዚኣ ቅጥፈት እያ በለት። ወላ እንተረኣየታ እውን እታ ተሓሲባ ዘላ ውዲት ኣብታ መወዳእታ እያ ዘላ። ኣቦኣ ኸኣ ምምጽኡ ስለ ዝኾነ ተወሳኺ ጽሑፋት ከም ዘይሰደላ ርግጸኛ ነበረት። ምናልባት ኣልበርቶ ባዕሉ ጽሒፉ እንተዘይለቂቡሉ። ኩሉ ንሃንደበትነት እዩ ተወጢኑ። ኣነ እውን ክሳብ ሕጂ ዘገርሙ ሃንደበታት መዓስ ስኢነ። ኣቦይ ከኣ ኣይቆጻጸረንን እዩ። ኣነ ንባዕለይከ ምሉእ ብምሉእ ይቆጻጸራ ዶ? ንቕሓት እንታይ ማለት እዩ? ሓደ ካብቲ ዘይፍታሕ ናይ ኣድማስ ሕንቅሊተይ እኮ እዩ። ምዝካርከ እንታይ እዩ? ኣቐዲምና ንዝረኣናዮን ዝገበርናዮን ዳሕራይ ከም እንዝክሮ ዝገብረና እንታይ እዩ? ዘደንቑ ሕልምታት ብቐጻሊ ከም እንሓልም ዝገብረና መስርሕ እንታይ ኮን ይኸውን? ጸጸኒሓ ኣዒንታ ትዓጽወንን ትኸፍተንን። ኣብ መወዳእታ ግን ተዓጽየን። ጥዑም ድቃስ ወሲድዋ። ብድምጺ ዋሪን ኳኳትን ተበራቢራ ተንስአት። ካብ ዓራታ ወሪዳ ከም ልሙድ ናብ መስኮት ተቐልቀለት። ክረምቲ ሓሊፉ ቀውዒ ዝጅምረሉ ወቕቲ ብምዃኑ ንረኣይ ባህ ዘብል ለምለምን ኣዕዋፍን ተዓዘበት። ጠጠው ኢላ ከላ ኣእላፍ ቂሐ ጽልሚ ሕብርታት ኣብ ኣእምሮኣ ተሳእሉ። ኣብ ሕልማ ዝረኣየቶ ክዝከራ ጀመረ። ዝሓለመቶ ግን ካብ ንቡር ንላዕሊ ብሩህ ቅርጽታትን ሕብርን እዩ። ብሕልማ ኣቦኣ ካብ ሊባኖስ ዝተመልሰ መሰላ። እቲ ሕልሚ ግን መቐጸልታ ናይቲ ሶፊያ ወርቂ መስቀል ኣብ ገምገም ቀላይ ክትረክብ ዝሓለመቶ እዩ። ሌላይ ኣብ ገምገም ኣብቲ ጀላቡ ዝዕሸጋሉ ዝተረበበ ዕንጸይቲ እያ ኮፍ ኢላ። ኣነ ሶፊያ እበሃል ዝብል ብጎድና ብህዱእ ሕሹኽታ ትሰምዕ። ምንቕ ከይበለት ስለ ዘጽቀጠት ከኣ ጸማምን ዕውርትን ክትከውን ኣለዋ ዝብል ህዱእ ሕሹኽታ ደጊማ ሰምዐት። መልሰ ተግባር ከይረኣየት ግን ሊላይ ዝብል ድምጺ ኣቦኣ ሰሚዓ ሃንደበት ተሲኣ ብጉያ ኣብ ሕቑፊ ኣቦኣ ዘሊላ ሓኾረት። ኣብዚኣ እታ ሕልማ ተዛዚማ። ሽዑ ናይ ኣርኑልፍ ኦቨርላንድ ግጥሚ ተዘከራ። ሓደ ለይቲ ብዘይፍታሕ ሕልሚ ተበራቢረ፣ ወሓዚ ብዝመስል ሰልሚ እናሰርሰረ፣ ሕሹኽ ምስ በለኒ ተንሲኤ ነዲረ፣ ሓቲተዮ፣ እንታይ ደሊኻኒ ኢለ። ሌላይ ገና ኣብ መስኮት ጠጠው ኢላ እናማዕደወት ከላ፣ ኣዲኣ ናብ መደቀሲኣ ኣትያ ብንግሆኡ ተበራቢርኪ? ኢላ ሓተተታ። ኣይመስለንን። ኣይተበራበርኩን ኣደ። በሊ፣ ከም ቀደመይ ሰዓት 4 ኣቢለ ክምለስ እየ። ደሓን ወዓሊ። ኣዲኣ ምስ ከደት፣ ሊላይ ተመሊሳ ኣብ ዓራታ ኣተወት። ጽሑፋታ ገንጺላ ከተንብብ ከላ፣ ኣብቲ ዘይተጋህደ ሕልና ማጆር ድርግም ኢለ ክኣቱ እየ። ክሳብ ዳግማይ ንራኸብ ከኣ ኣብኡ ክጸንሕ እየ። ኣልበርቶ ንሶፍያ ከፋንዋ ከሎ ዝበላ ዘከረታ። ተሪፈንኣ ዝነበራ ጽሑፋት ብዙሓት ኣይኮናን። ሶፍያ ካብ ጎጆ ማጆር ተሰናቢታ ናብቲ ገምገም ቀላይ ኣምርሐት። ኣማዕድያ እንተረኣየት፣ እቶም ኣብ ውሽጢ ገዛ ምስ ኣልበርቶ ኮይና ብማዕዶ ዝረኣየቶም እንስሳታት እናረኣየቶም በብሓደ ተሸርቡ። ኣብታ ሳንቡቕ ኣትያ እናጀለበት ነቲ ቀላይ ሰጊራ፣ ኣብ ገማግም ንዝነበረ ሰትን ሻምብቆታትን ገላሊሃ መሬት ረገጸት። ጸጸኒሓ ኣእዳዋ ዘርጊሓ ላዕልን ታሕትን ተንቀሳቕሶ። ዕላማኣ ኣልበርቶ ምእንቲ ቀሲኑ ክዓዪ፣ ኣቓልቦ ማጆር ናብኣ ገጹ ንኽሓስብ እዩ። ከምኡ ጥራይ እውን ኣይኮነትን ገይራ። እናተጓዕዘት ከም ጽልልቲ ንበይና ትስዕስዕ፣ ትዝምር፣ ትደርፍ። ሶፍያ ገዛ እትው ክትብልን ኣዲኣ ካብ ስራሕ ክትመጽእን ሓደ ኾነ። ሶፍያ ንኣዲኣ ኣቐዲማታ ገዛ ምብጻሓ ተሓጎሰት። ድሕሪ ድራር ኣደን ጓልን ነቲ ፌስታ ዝኸውን 4 ሜትሮ ዝቑመቱ ጠረጴዛ ካብ መኽዘን ኣውጺኤን ቀረባኦ። እዛ ጠረጴዛ ኣቦኣን ኣዲኣን ናይ 10 ዓመት ከብካብ መርዕኦም ፌስታ ክገብሩላ ምስ ወጸት፣ ብድሕሪኡ ሎሚ እያ ትወጽእ ዘላ። ሽዑ ሶፍያ ጓል 8 ዓመት ኮይና፣ እቲ ዝነበረ ከብካብ ኩሉ ቤተ ዘመድን ዓርከ መሓዛን ብሓጎስ ዘምሰይዎ ምሸት ትዝ በላ። ንምሸቱ ኮፍ ኢለን እንታይ ዓይነት ዝብላዕን ዝስተን ከም ዝቕርባ ዝርዝር ገበራ። ሶፍያ መሓዙታ ብፍላይ ኣወዳት ቢራ ሒዞም ከይመጹ ሰግአት። ቢራ እንተመጺኡ ስኽራንን ዕግርግርን ከይስዕብ ሓሰበት። ሶፍያ ናብ መደቀሲኣ ክትሓልፍ ከላ፣ ኣልበርቶ ብርግጽ ክመጽእ ምዃኑን ዘይምዃኑን ከተረጋግጽ ኣዲኣ ደጊማ ሓተተታ። ከመይ ደኣ ዘይመጽእ? እረ ናይ ፍልስፍና ሕንቅሊተይ ኣዳልዩ ኣሎ። እንታይ ሕንቅሊተይ? እንድዕሉ፣ ጠንቋላይ እንተዝኸውን ምጠንቆለልና። ምናልባት እውን ካብ ወጥዋጥ ባርኔጣ ጻዕዳ ማንቲለ መውጽአ። ንሱ ግን ፈላስፋ ስለ ዝኾነ ናይ ፍልስፍና ሕንቅሊተይ እዩ ዝገብር። ፌስታና ናይ ፍልስፍና ምዃኑ እባ ኣይትረስዕ ኣደ። ንምዃኑ ንስኺኸ እንታይ መደብ ኣሎኪ? እወ፣ ኣነ እውን ዝገብሮ መደብ ኣሎኒ። እንታይ? መደረ? ሕጂ ይነግረክን እየ፣ ምስጢር እዩ። ሕጂ ኺዲ መደቀሲኺ። ደሓን ሕደሪ። ንጽባሒቱ ንግሆ ኣዲኣ ቅድሚ ንስራሕ ምኻዳ ንጓላ ኣበራቢራ ካብ ዕዳጋ ናይ ዝሽመቱ ኣቑሑ ዝርዝር ጽሑፍ ሂባታ ከደት። ኣዲኣ ውጽእ ክትብልን ስልኪ ክድወልን ከኣ ሓደ ኾነ። ኣልበርቶ እዩ። ምስጢራዊ መደብ ከመይ ይኸደልካ ኣሎ? ሓተተት ሶፍያ። ሽሽ፣ ቀስ በሊ። ብዛዕባኡ ክሓስብ እውን ዕድል ኣይንሃቦ። ትማሊ እኳ ኣቓልቦኡ ናባይ ከም ዝገብር እየ ገይረዮ ውዒለ። ጽቡቕ ጌርኪ። ናይ ፍልስፍና ትምህርተይ ወዲኤ ድየ? ብዛዕባኡ እንድየ ደዊለልኪ። ሕጂ ዛጊት ኣብ ዘመንና በጺሕና ኣሎና። ካብ ሕጂ ንንየው ከኣ ንገዛእ ርእስኺ ባዕልኺ ኢኺ ተማእዝንያ። እቶም መሰረታውያን ኣገደስቲ እዮም ነይሮም። ብዝኾነ ሓጺር ዕላል ከነዕልል ክንራኸብ ኣሎና። ሕጂ እሞ ክሸማምት ንኸተማ እንድየ ክኸይድ። ዝበለጸ። ኣነ እውን ብዛዕባ ግዜና እንድየ ከዕልለኪ መዲበ ዘለኹ። ስለዚ ኣብ ከተማ ምርኻብና ጸቢቑልና ኣሎ። ኣበይ እሞ ክንራኸብ? ቤት ሻሂ ዕምባባ ትፈልጥያ እንዲኺ? ልክዕ ፍርቂ መዓልቲ ኣብኣ ንራኸብ። ሕራይ ክመጽእ እየ። ሶፍያ ኣብታ ቆጸራኣ ኣብ ግዜኣ በጽሐት። እታ እንዳ ሻሂ ጽርይትን ዘመናዊትን፣ ዝተፈላለዩ ዓይነት ሕብስቲ ተጠቕሊሎም ብመስትያት ይረኣዩ። ሰባት ከኣ በብጉጅለ ኮፍ ኢሎም የዕልሉ። ብዓይና ነቲ ኩሉ ኮፍ ኢሉ ዘሎ ሰብ በጽሓቶ። ኣልበርቶ ግን ኣይነበረን። ፈለማ በይና ኮፍ ምባል ተሰኪፋ ዘወር ኢላ ክትምለስ ሓሲባ ነይራ። ደሓር ግን ሻሂ ብለሚን ኣዚዛ ኣብ ሰብ ዘይብላ ጠረጴዛ ኮፍ በለት። ነቶም ዝተፈላለዩ ጠረጴዛታት ኣተኪራ፣ ገሊኦም ሃዲኦም ዘዕልሉ፣ ገሊኦም ዝስሕቁ ረኣየቶም። ሕጂ እኮ ቁም ነገር ገዲፎም ሃጠው ቀጠው እዮም ዘዕልሉ ዝህልዉ። ኢላ ሓሰበት። ኪርክጋርድ እኩብ ሰብ ብሃጠው ቀጠው ዕላል እዩ ዝልለ ዝበሎ ዘከረት። እዚኣቶም ሕጂ ደለይቲ ጽቡቕ ድዮም? ወይስ ዘዕልልዎ ዘለዉ ኣብ ህላወኦም ኣገደስቲ ዝኾኑ ኣርእስቲ እዮም ሒዞም ዘለዉ? ኣልበርቶ ካብ ዝጸሓፈላ ደብዳቤታት ሓንቲ፣ ህጻናትን ፈላስፋታትን ሓደ ጠባይ ኣለዎም ኢሉ ነይሩ። ብኡ ንብኡ ኸኣ ትዓቢ ምህላዋ ሰከፋ። ምናልባት ኣነ እውን ናብታ ጻዕዳ ማንቲለ ንውሽጢ ተሸጒጠ እነብር ዶ ኸውን? እዚ እናሓሰበት ኣልበርቶ ብማዕዶ ክኣቱ ረኣየቶ። ርብዒ ሰዓት ደንጊኻኒ። ርብዒ ሰዓት ኣብ መንጎ ክልተ ፈላስፋታት እሞ እንታይ ኣለዎ? ዝብላዕ ትደልዪ ዶ? እንታይ ደኣ ከይብለኒ? እምበኣር፣ ጅብና ዘለዎ ስንጊ ሕብስቲ ይሕሸኒ። ኣልበርቶ ተንሲኡ ቡንን ክልተ ስንጊ ሒዙ ተመልሰ። ኮፍ ኢሎም ከኣ ክበልዑ ጀመሩ። ስለምንታይ ደንጊኻኒ? ኮነ ኢለ እየ ደንጊየኪ፣ ግን ክገልጸልኪ ኸኣ እየ፣ ኢሉ ቀጸለ። ሕጂ ብዛዕባ ዘሎናዮ ግዜ ክነዕልል ኢና። ብብዙሕ መኣዝናት ሓያሎ ምንቅስቓሳት ይካየዱ ኣለዉ። ኣነ ኸኣ ሕጂ ናይ ህላውነት መኣዝን ሒዘ ብኣ ከዕልለኪ እየ። ኣገዳሲት ከኣ እያ። ህላውነት ክብል ከለኹ፣ ወዲ ሰብ ንኹነታት ህላወኡ መበገሲ ነጥቢ ዝገብረላ መግለጺ ድምር ሓያሎ ፍልስፍናዊ ዋሕዝታት እያ። ብሓፈሽኡ፣ ናይ 20 ዘመን ፍልስፍና ህላውነት ኣልዒልና ክንዛረብ ክነዕልል ኢና። ሓያሎ ናይ ህላውነት ፈላስፋታት ከኣ ንፍልስፍናኦም ኣብ ናይ ኪርክጋርድ እምነት ጥራይ ዘይኮነ፣ እንኮላይ ኣብ ናይ ሄገልን ማርክስን እዮም ሰሪቶሞ። ካልእ ኣገዳሲ፣ ን20 ዘመን ግሩም ገይሩ ዝጸለዎ ፈላስፋ ከኣ ፍረደሪክ ኒቸ ዝተባህለ ጀርመናዊ 1844 ክሳብ 1900 እዩ። ኒቸ ንፍልስፍና ሄገልን ጀርመናዊ ታሪኻውነትን ኣትሪሩ ተቓወሞ። ህይወት ንገዛእ ርእሳ ኣንጻር እቲ ድኹም ዝንባለ ታሪኽን ጊላዊ ስነ ምግባር ክርስትያንን እያ ኢሉ። ምቅላዕ ክብርታት ዝብል ኣምር ኣምጺኡ ኸኣ ደፋኢ ህይወት ሓያላን ብድኹማት ክዕንቀፍ የብሉን። ሃይማኖት ክርስትናን ባህላዊ ፍልስፍናን ክልቲኦም ካብ ክዉንን ሓቀኛን ዓለም ኣላጊሶም ናብ ግዝኣተ ሰማይን ናይ ዓለም ሓሳባትን እዮም ዘንቢሎም። እቲ ሓቀኛ ዓለም ዝብልዎ ናይ ሓሶት ዓለም እዩ። ንዓለም ሓቀኛ ኩነላ፣ ነቶም ልዕለ ባህሪ ትጽቢታት ዝመባጽዑልካ ድማ ፈጺምካ ኣይትስምዓዮም በለ። እዋእ፣ ከምኡ ኢሉ? ሓደ ካልእ ከምኡ ብኪርክጋርድን ኒቸን ዝተጸልወ ጀርመናዊ ፈላስፋ ኸኣ ማርቲን ሄይድጋር እዩ። ንሕና ግን ሕጂ ኣብ ህልውና ፈረንሳ ኣብ ጂን ፖል ሳርት ኢና ከነተኩር። ብሓፈሻዊ ገምጋም ናይ ሽዑ ህዝቢ ኣብ ፍልስፍና ህላውነት ሳርት 1905 ክሳብ 1980 መብራህቲ ቀንዴል እዩ ነይሩ ክበሃል ይከኣል። ናይ ህላውነት ፍልስፍንኡ ድሕሪ ካልኣይ ኲናት ዓለም ካብ ኣርባዓታት ኣትሒዙ ህቡብ ኮነ። ደሓር ጸኒሑ ምስ ናይ ፈረንሳ ማርክሳዊ ምንቅስቓስ እኳ ይደናገጽ እምበር፣ ወግዓዊ ኣባል ናይ ዝኾነ ሰልፊ ከይኮነ እዩ ህይወቱ ሓሊፍዎ። በዚ ምኽንያት እዚ ዲኻ ሕጂ ኣብ ናይ ፈረንሳይ እንዳ ሻሂ ከም ንራኸብ ዝገበርካ? ሓተተት ሶፍያ። ክናዘዘልኪ እንተኾይነ፣ እወ ሓቅኺ። ሳርት ኣብ ህይወቱ እንዳ ሻህን ቡንን ብዙሕ የዘውትር ነይሩ። ነታ ናይ ህይወት ዓርኩ ዝኾነት፣ ኣብ ህላውነት እትኣምን ፈላስፋ ሲሞን ደበቦዋ ዝተባህለት ሰበይቲ እውን ኣብ እንዳ ሻሂ ረኺብዋ። ሰበይቲ ፈላስፋ? እወ፣ ሰበይቲ ፈላስፋ። ተመስገን ዘብል ተርእዮ። ኣብ መወዳእታ እምበኣር ወዲ ሰብ ስልጣኑ እዩ መስኪሩ። ይኹን እምበር፣ ኣብ ግዜና ማእለያ ዘይብሎም ጸገማት እዮም ተራእዮም። ሳርት፣ ህላውነት ማለት ሰብኣውነት ማለት እዩ በለ። እዚ ማለቱ ኸኣ፣ ህላውነት ብመሰረቱ ካብ ሰብኣውነት እዩ ዝብገስ ማለት እዩ። ኣነ ክምልኣሉ ድማ፣ ካብቶም ኣብ ዘመነ ተሃድሶ ዝረኣናዮም ሰብኣውነታውያን፣ ናይ ሳርት ሰብኣውነት እዩ ነቲ ርእሲ ዝሓሸ ቆላሕታ ዝሃብዎ። ስለምንታይ ከምኡ ኮይኑ? ኪርክጋርድን ኣብ ግዜኡ ዝነበሩ ናይ ህላውነት ፈላስፋታትን ኩሎም ክርስትያን እዮም ነይሮም። ሳርት ግን ኣብ ኢዝሄራዊ ህላውነት ዲቕ ዝበለ እምነት ዝነበሮ እዩ። ኩነታት ደቂ ሰብ ድሕሪ ሞት ኣባጅጎ ኣብ ዝብል ኣምር ፍልስፍንኡ ዘየናሕሲ ትንተና እዩ ኣቕሪቡ። ኣባጅጎ ሞይቱ እዩ ዝብል መግለጺ ካብ ኒቸ እዩ መጺኡ። እስከ ቀጽል ወደይ፣ በለት ሶፍያ ብመግለጺኡ ተገሪማ። ኣብ ናይ ሳርትን ኪርክጋርድን ፍልስፍና ህልውና ትብል ቃል እያ ቀንዲ መፍትሕ። ህልውና ማለቶም ግን ብህይወትካ ምንባር ማለቶም ኣይኮነን። ኣትክልትን እንስሳታትን እኮ ህይወት ኣለዎም፣ ይነብሩ ኸኣ እዮም። ብዛዕባ ትርጉም ምንባርን ህይወትን ግን ኣይሓስቡን እዮም። ካብ ኩሉ ህይወት ዘለዎ ፍጡር ሰብ ጥራይ እዩ ብዛዕባ ህልውንኡ ብንቕሓት ክሓስብ ዝኽእል። ኣብዚኣ እሰማማዕ እየ። ሳርት፣ ሰብ ቅድሚ ዝኾነ ክውንነቱ ህልውንኡ እዩ ቅድም ዝስራዕ። ንዓይ ቅድሚ እንታይነተይ ህልውናይ እዩ ቀዳምነት ዘለዎ። ህልውናይ ወትሩ ቅድሚ እንታይነተይ እዩ ኢሉ ይኣምን። እዚ ግን ዝተሓላለኸ መግለጺ እዩ። እወ፣ እንታይነት ማለት ትሕዝቶ ናይ ሓደ ነገር ባህሪ ወይ ክውንነት ማለት እዩ። ብእምነት ሳርት ግን ሰብ መፋጥርቲ ወይ ባህርያዊ ዝበሃል ትሕዝቶ የብሉን። ኣቐዲሙ ዝወሃቦ ባህርያዊ ትሕዝቶ ስለ ዘይብሉ ኸኣ ሰብ ባዕሉ ንባዕሉ ክፈጥሮ ኣለዎ። ናይ ባዕሉ ባህሪ ወይ እንታይነት ክፈጥር ኣለዎ ይብል። ታሪኽ ፍልስፍና ብምሉእ እንተርኢና፣ ፈላስፋታት ሰብ እንታይ እዩ? ባህሪ ሰብ ከመይ እዩ? ኣብ ዝብሉ ሕቶታት ጥሒሎም ክፍትሹን ክኹዕቱን እዮም ሓሊፎሞ። ሳርት ግን ሰብ ዝኾነ ይኹን ባህርያዊ መፋጥርቲ ዝበሃል የብሉን። ስለ ዝኾነ ንዘየሎ ነገር ክትረክብ ምፍታሽ ግዜ ምብኻን እዩ። ሰብ ንኽጣበብን ክምህዝን ዝተበየነሉ ፍጥረት እዩ። ሰብ ከም ሓደ ተዋስኣይ ናቱ ግደ እንታይ ምዃኑ ብጽሑፍ ዘይተዋህቦ፣ ብድሕሪት ኮይኑ እውን ከምዚ ግበር ኢሉ ሕሹኽ ዝብሎ ዘይብሉ፣ ብሓይሊ ተወጢጡ ክዋሳእ ናብ መድረኽ ዝኣቱ እዩ። ስለዚ ንሕና ብኸመይ ክንነብር ከም ዘሎና ባዕልና ንባዕልና ክንውስን ዝግብኣና ፍጡራት ኢና። ሓቅኻ እኮ ኢኻ። መጽሓፍ ቅዱስ ወይ መጻሕፍቲ ፍልስፍና ገንጺልካ ከመይ ከም ትነብር ኣቐዲምካ ክትፈልጥ ትኽእል እንተትኸውን ከመይ ግሩም ምኾነ። በለት ሶፊያ ተገሪማ። ንሳ እያ እታ ነጥቢ። ሳርት ሰባት ሕጂ ብህይወት ከም ዘለዉን ሓደ መዓልቲ ኸኣ ከም ዝሞቱን ስለ ዝፈልጡ፣ ዝጽግዕሉ ዕቑባ ድማ ዘይብሎም ምዃኖም ስለ ዝርድኦም፣ ብፍርሃት ይርዕዱን ይናወጹን ይብል። ደጊሙ፣ ሰብ ትርጉም ኣብ ዘይብሉ ዓለም ዝተነጸለ ባዕዲ ኮይኑ እዩ ዝስምዖ ይብል። ብዛዕባ ምንጻል ሰብ ክገልጽ ከሎ ኸኣ፣ ናይ ሄገልን ማርክስን ዓንዲ ማእከል ኣተሓሳስባ መቓልሕ ይወቅዕ ዘሎ እዩ ዝመስል። ምኽንያቱ ንሳቶም እውን ናይ ሰብ ናይ ጽምዋን ምንጻልን ስምዒት ኣብ ዓለም ቀቢጸ ተስፋን ምስልካይን ስግድግድን ትርጉም ኣልቦነትን እዩ ዝፈጥር ስለ ዝብሉ፣ ኩሉ ቅጭ ዘምጽእ እዩ ብምባል ናይ ምትካዝን ምስልካይን ስምዒት ክህልወካ ንቡር እንድዩ እሞ። ወሰኸት ሶፊያ። እወ፣ ሳርት ግን ናይ 20 ክፍለ ዘመን ወዲ ከተማ እዩ ክገልጾ ፈቲኑ። ትዝክርዮ እንተኾይንኪ፣ ኣብ ዘመነ ተሃድሶ ዝነበሩ ሰብኣውነታውያን ናይ ሰብ ሓርነትን ናጽነትን ከም ዓቢ ፍናን ዓወት ገይሮም እዮም ገሊጾሞ ነይሮም። ሳርት ግን ንናጽነት ወዲ ሰብ ከም ዓቢ መርገም ገይሩ እዩ ገሊጽዎ። ሰብ ነጻ ክኸውን እዩ ተበይንሉ ወይ ተኾኒኑ ይብል። ሰብ ባዕሉ ንባዕሉ ኣይፈጠራን። ይኹን እምበር ነጻ ስለ ዝኾነ ተኾኒኑ እዩ። መጀመርታ ናብ ዓለም ምስ ተሰንደወ፣ ሰብ ነቲ ኩሉ ዝገብሮ ብናቱ ሓላፍነት እዩ ዝገብሮ። እሞ ንሕና እኮ ነጻ ኮይንና ንፈጠር ኢልና ቀዲምና ኣይሓተትናን ኣይጠለብናን። በለት ሶፊያ። ናይ ሳርት ነጥቢ ኸኣ ንሳ እያ። ንሕና ነጻ ውልቀ ሰባት ኢና። እዚ ናጽነት እዚ ኸኣ እዩ ንናይ ገዛእ ርእስና ምርጫታት ንኽንህንድስ ዝበየነልና። ምሉእ ዕድሜና ባዕልና ብዝገበርናዮ ምርጫታት ኢና እንጓዓዝ። ክንጽግዖም እንኽእል መፋጥርቲ ዝኾኑ ክብርታት፣ ልምድታት የብልናን። ስለዚ ኩሉ እቲ ኣብ ህይወትና እንገብሮ ብናትና ሓላፍነትን ውሳነን እዩ። ንሕና ነዚ ሓላፍነት እዚ ክንድርብዮ የብልናን። ብኣንጻሩ ግን ንሕና ከባቢና ሕብረተሰብ ብዝጠልቦ ኣገባብ ብኸምዚ ክንነብር ኣሎና ብምባል ካብ ናይ ውልቅና ምርጫ ክንዝንብዕ ኣይግብኣናን። እቶም ኣብ ናይ ሓፋሽ ህዝቢ ውሳነ ሸተት ኢሎም ዝኣትዉ ውልቀ ሰባት ካብ ገዛእ ርእሶም ሃዲሞም ብርእሰ ምትላል ናብ ዘይናቶምን ዘይምርጫኦምን መጋርያ ዝስሕኑ እዮም። በቲ ሓደ ሸነኽ ከኣ ምእንቲ ቅቡልን ሓቀኛን ህይወት ክህልወና ንገዛእ ርእስና ክንሰርዓ ኣለና ይብል። እወ ርድኣኒ ኣሎ። ብተወሳኺ ኣብ ስነ ምግባራዊ ምርጫታትና እውን ዕቱባት ክንከውን ይግብኣና። ሰብ እኮ ብባህሪኡ ድኹም እዩ ዝበሃል ምምኽናይ ቅቡል ኣይኮነን። ሰባት ደጋጊሞም ገስረጥ ስራሕ ክገብሩ ከለዉ ንኣዳም የላግብሉ። ሓላፍነትና ዘንጊዕና ገለ ግዕዘይ ምስ ገበርና፣ ኣዳም ካብ ሓላፍነትና ንኽንሃድም እነላግበሉ ስእሊ እምበር ኣዳም ዝበሃል የለን። ሰብ ንባዕሉ ዝውቀሰሉ ዶብ ግን ክህሉ ዘለዎ ኮይኑ ይስምዓኒ። ሳርት ኣብ ህይወቱ ሓደ መፋጥርቱ ዝኾነ ባህርያዊ ትርጉም የብሉን እኳ እንተበለ፣ ኩሉ ነገር ኣገዳስነት የብሉን ማለቱ ኣይኮነን። ኩሉ ሃይማኖታዊ፣ ስነ ምግባራዊ፣ መንግስታዊ ስርዓታት ፈጺሞም ክድምሰሱ ኣለዎም ዝብል ኣተሓሳስባ እውን ኣይነበሮን። እምነት ሳርት፣ ህይወት ሰብ ትርጉም ክህልዎ ኣለዎ። እዚ ኸኣ ኣዝዩ ኣገዳሲ እዩ። ይኹን እምበር፣ ነዚ ሓላፍነት እዚ ተሰከምቲ ውልቀ ሰባት እዮም። ውልቀ ሰባት ህይወቶም ትርጉም ዘለዎ ንክኸውን ንባዕሎም ባዕሎም ክፈጥሩ ኣለዎም። ህልውና ማለት እኮ ንገዛእ ህይወትካ ምፍጣር ወይ ምስራዕ ማለት እዩ ይብል። እስከ ኣስፊሕካ ኣብርሃለይ። ሳርትር ከም ዝብሎ፣ ንቕሓት ባዕላ ሓደ ነገር እንተ ዘይተገንዚባ ባዶ እያ። ምኽንያቱ ንቕሓት ንነገራት ወትሩ እያ ትግንዘብ። እቲ እትግንዘቦ ነገር ከኣ ወይ ካብ ባዕላትና ወይ ከኣ ካብ ከባቢና እያ ትረኽቦ። ስለዚ ባዕላትና እውን ነቲ እንደልዮ ነገር ንኽንግንዘቦ ኣብ ዝግበር መስርሕ ሕርያ ተዋሳእቲ ኢና። ንኣብነት ክልተ ሰብ ኣብ ሓንቲ ክፍሊ ተዓጽዮም ዝተፈላለየ ግንዛበ ክህልዎም ይኽእል እዩ። ምኽንያቱ ነናቶም ድልየት ወይ ተገዳስነት ስለ ዝህልዎም። ዋላ ነታ ዘለዋ ክፍሊ እውን ዝተፈላለየ ትርጉም ይህቡላ። ካልእ ኣብነታት እውን፣ ሓንቲ ነፍሰ ጾር ኣብ ዝሓለፈቶ ብዙሓት ነፍሰ ጾራት ርእየ እንተበለት፣ ነፍሰ ጾር ምዃን ተስተብህለሉ ስለ ዘላ እያ። ቅድሚኣ ግን ብዙሓት ነፍሰ ጾራት ዘይነበራ ኣይኮናን። ንሳ ነፍሰ ጾር ስለ ዝኾነት እያ ንኹለን ነፍሰ ጾራት እተተኩረለን። ከምኡ እውን ሓደ ካብ ማእሰርቲ ዘምለጠ ገበነኛ ወትሩ ወተሃደር ፖሊስ እዩ ዝረኣዮ። ኣሃ፣ ተረዲእኒ። ኣብ መዓልታዊ ህይወትና ንኹሉ እቲ ኣብ ሓደ ክፍሊ ገዛ ዘሎ ነገራት ብኸመይ ንግንዘቦ ወይ ነስተውዕሎ ኣዝዩ ይጸልወና እዩ። ኣብታ ክፍሊ ካብ ዘለዉ ኣቑሑ ገለ ዘየገድሰኒ እንተኾይኑ ኣየስተውዕለሉን እየ፣ ኣይርእዮን እየ። ስለዚ ኣነ እውን ሕጂ ስለምንታይ ደንጉየ ከም ዝመጻእኩኺ ተረዲኡኪ ዶ? እሞ ኮነ ኢልካ ኢኻ ደንጒኻኒ። ቀድም እሞ ኣብዛ እንዳ ሻሂ እትው ምስ በልኪ እንታይ ከም ዝረኣኺ ንገርኒ። እቲ ቀዳማይ ዝረኣኽዎ ንስኻ ኣብዚ ዘይምህላውካ እዩ። እቲ ቀዳማይ ዝረኣኽዮ እቲ ዘየለ ነገር ምዃኑ ናይ ብሓቂ ዘገርም እዩ። ዘገርም ክኸውን ይኽእል እዩ፣ ግን ኣነ እኮ ምሳኻ እዩ ቆጸራ ነይርኒ። ሳርትር ኸኣ ልክዕ ከምዛ ዝበልክያ፣ ሰባት ነቲ ዘይግደስሉ ዝድምስስዎ ምዃኖም ብጭቡጥ ምእንቲ ከረጋግጽ ናብ እንዳ ሻሂ ምኻድ የዘውትር ነይሩ። እሞ ንስኻ እውን ነዚ ንኽተረጋግጽ ስለ ዝደለኻ ኢኻ ኮነ ኢልካ ደንጒኻኒ። ምእንቲ ዓንዲ ማእከል ፍልስፍና ሳርትር ምዃኑ ክትፈልጥዮ? እወ፣ ኮነ ኢለ እየ ደንጉየኪ። ከመይ ዝበሉኻ ኢኻ ወደይ? ንኣብነት፣ ምስ ዓርክኺ ኣብ እንዳ ኣውቶቡስ ክትራኸቡ ተቋጺርኩም እንተደንጉዩኪ፣ እቲ ኩሉ ላዕልን ታሕትን ዝብል ህዝቢ ኣብ ቅድሜኺ ከሎ ኣይትርእዮን ኢኺ። ሓንሳብ ሓንሳብ እውን ቅጭ ኣምጺኡልኪ ነቲ ከባቢኺ ዘሎ ህዝቢ ትጸልእዮ። ሓንቲ ኣብ ኣእምሮኺ ዘላ ዓርክኺ ዘይምህላው ጥራይ እያ። ሲሞነ ደ በቮዋ ንህላውነት ኣብ ኣንስታውነት ከተውዕሎ ፈቲና ነይራ። ከም እትዝክሪ፣ ሳርትር ሰብ መፋጥርቱ ዝኾነ ባህሪ ስለ ዘይብሉ፣ ባዕሉ ንባዕሉ ክሰርሓ ወይ ክፈጥራ ኣለዎ ኢሉ ነይሩ። ኣብ ጾታውነት ከኣ ልክዕ ከምኡ እዩ። ሲሞነ ድማ ኣብ ሰብ መሰረታዊ ዝኾነ ተባዕታይ ወይ ኣንስታይ ባህሪ ዝበሃል የሎን ትብል። ቀደም ሰብኣይ ደረት ሰገር ፈጻምን ተዓዋትን ባህሪ ነይርዎ። ስለ ዝኾነ ሰብኣይ ካብ ቤቱ ወጻኢ ትርጉም ዘለዎ ነገር ንምጭባጥ መኣዝን ሃሰስ በሃላይ እዩ። ሰበይቲ ግን ኣብ ኮፍ ዝበለቶ ከም ዕትሮ ነባሪት እያ። ስለ ዝኾነ ኸኣ ናባይት ስድራን ከባቢኣን ጥራይ እያ ዝብል ሓፈሻዊ እምነት ነይሩ። ሎሚ ግን ሰበይቲ ብዛዕባ ኣንስታይ ክብሪ ዝያዳ ተገዳስነት ከም ዘለዋ ኢና ንርኢ። ሲሞነ ናይ ብሓቂ ከምኡ ትኣምን ነይራ? እዋ፣ እሞ ኣይትሰምዕንን ኢኺ ጸኒሕኪ። ሲሞነ፣ ህላወ ኣንስታይ ባህሪ ይኹን ተባዕታይ ባህሪ ዝበሃል ፈጺሙ የለን ኢላ እያ እኮ ትኣምን። ሰብኣይ ይኹን ሰበይቲ ነዚ ከምኡ ዝኣመሰለ ኣድልዎ ዘስዕብ ቅድመ ፍርዲ ኣተሓሳስባታትን ብሂላትን ከወግድዎ ኣለዎም ኢላ እያ ተማጒታ። ሕራይ፣ ተረዲእኒ። ናብ ሲሞነ ቀንዲ ኣበርክቶ እታ ኣብ 1949 ካልኣይ ጾታ ትብል ዝጸሓፈታ ድርሳን እያ። ትሕዝቶኣ ነቲ ኣብ ዝበዝሕ ሕብረተሰብ ሰበይቲ ከም ካልኣይቲ ጾታ እያ እትቑጸር ዝብል ሓሳብ እያ ትቃወሞ። ሰበይቲ ከም ውዱእ ኣቕሓ፣ ሰብኣይ ከኣ ከም ዋና ዜጋ፣ ንሰበይቲ ከም ድሌቱ ከም ኣቕሓ ዘንቀሳቕሳ እምበር፣ ሓላፍነታት ሰኪማ ህይወታ ባዕላ ዘይትሰርዕ እያ ንዝብል ኣተሓሳስባ ኣብ ድርሳና በዲሃ ተቓዊማቶ። እሞ ንሕና ደቂ ኣንስትዮ ከም ምርጫና ህይወትና ንኽንመርሕ ፍጹም ናጽነት ኣለና እያ ትብል ዘላ። ወሰኸትሉ ሶፊያ። እወ፣ ፍልስፍና ህላውነት ብተወሳኺ ካብ ኣርባዓታት ጀሚሩ ክሳብ ሕጂ ኣብ ስነ ጽሑፍ ብፍላይ ከኣ ኣብ ድራማ ዓቢ ኣበርክቶ ገይሩ እዩ። ኣብዚ ተመርኲሱ ሳርትር ሓያሎ ድራማታትን ልብወለድ መጻሕፍትን ጽሒፉ። ካልኦት ከም ፈረንሳዊ ኣልበርት ካሚዩ፣ ኣይርላንዳዊ ሳሙኤል በከት፣ ሩማንያዊ ኡጉኖ ኢዮነስኮ፣ ፖላንዳዊ ዊቶልድ ጎምብሮዊሽ ዝኣመሰሉ ውሩያት ጸሓፍቲ ነይሮም። ዓይነት ቅዲ ኣጸሓሕፍኦም ከኣ መስሓቕ ኮይኑ፣ ንትርጉም ኣልቦነት ወይ ሃዚልን ዕሽነትን ዘንጸባርቕ እዩ። ንኣብነት፣ ድራማ ዓዋናት ወይ ዓንጀላት ብ ብዙሕ ግዜ ብተደጋጋሚ ይጥቀሙሉ ነይሮም። ትርጉም ኣልቦ ማለት ሃላይ ወይ ርትዒ ኣልቦ ማለት እዩ። ስለዚ እቲ ኣብ መድረኽ ዝረአ ድራማ ወይ ትያትር ኣንጻር ክውንነት እዩ ወትሩ ዘንጸባርቕ። ዕላምኡ ኸኣ ተዓዛቢ ምእንቲ ተቓዋምነቱ ከዕዝዝ እዩ። ህይወት ትርጉም ኣልቦ ከም ዝኾነት ምንጽብራቑ ኸኣ ንትርጉም ኣልቦነት ንኸደንፍዕ ዘይኮነት መበገሲ፣ ነቲ ሰባት ኣብ መዓልታዊ ህይወቶም ዘጓንፎም ትርጉም ዘይብሉ ኩነታት ኣንጸባሪቕካን ኣዘኻኺርካን ተዓዘብቲ ድራማ ንህይወቶም ኣብ ዝበቅዕ ሓቀኛ ትርጉም ዘለዎ ናብራ ከተኩሩ ምግባር እዩ። እዚ ኣባ ግርም፣ እወ፣ ከምኡ ዝኣመሰለ ትያትር ወይ ድራማ ኣብ ቀንጠመንጢ እዩ ዘተኩር። ሕሉፍ ክውንነት ከኣ ክበሃል ይከኣል። ንሰባት ከም ዘለዉ እዩ ዘቕርቦም። ሰብ ኣብ መደቀሲኡ፣ ኣብ ክፍሊ መሕጸቢ ተዓጽዩ ንበይኑ ዝገብሮ፣ ንግሆ ተንሲኡ ከም ልሙድ ዝገብሮ ወዘተ ከም ዘለዎ ኣብ መድረኽ ትያትር ወይ ድራማ ከተቕርቦ ከለኻ፣ ተዓዛባይ ክርትም ኢሉ እዩ ዝስሕቕ። ነፍሲ ወከፍ ተዓዛባይ ነቲ ባዕሉ ኣብ ገዝኡ ወይ ኣብ መዓልታዊ ህይወቱ ዝገብሮ ኣብ መድረኽ ክዕዘቦ ከሎ ዝስሕቆ ሰሓቕ ርእሰ ምክልኻል እዩ። እወ ሓቅኻ ወደይ። እዚ ናይ ዓዋናት ትያትር ዝበሃል ብተወሳኺ ሰሪያላዊ ጠባይ ሓዘል እዩ ነይሩ። እቶም ተዋሳእቲ ነቲ ዘይክውንነት ወይ መሕልም ገጸ ባህርያቶም ንባዕላቶም እውን ብዘይ ዕጥይጥይ ከይተገረሙ ስለ ዝቕበልዎ ተዓዘብቲ ይግረሙ። ቻርሊ ቻፕሊን ኣብ መብዝሕትኡ ድምጺ ኣልቦ ስርሓቱ ነዚ ኣገባብ እዚ ይጥቀመሉ ነይሩ። ቻርሊ ቻፕሊን ክዋሳእ ከሎ ነቲ ዘይክውንነት ኣሜን ኢሉ ይቕበሎ እሞ ተዓዘብቲ በቲ ዋዛን ላግጽን እናሰሓቑ ንእግረ መገዶም ውሽጦም ብምፍታሽ ሓቅን ቅንዕናን ሃሰስ ከም ዝብሉ ይገብሮም። ሓቅኻ እኮ ኢኻ። ገለ ሰባት ንዘጓንፎም ነገራት ብዙሕ ግዜ ብዘይ ተቓውሞ ኣሜን ኢሎም ይቕበልዎ እዮም። ሓደ ሓደ እዋን ዋላ ናበይ ከም እተብል ከይወሰንካ ከለኻ ካብዚኣስ ክርሓቕ ኣሎኒ ክትብል ትኽእል ኢኻ። ገዛኻ ብሓዊ ባርዕ እናተቓጸለ ከሎ ዋላ ኣበይ ከም እትኸይድ ኣምር ኣይሃሉኻ ካብታ ገዛ ክትወጽእ ኣለካ ማለት እዩ። ወሰኸት። እወ ጽቡቕ ኣለኺ። ንምዃኑ ዕላል ጥዒምና ስለ ዘሎ ሻሂ ድገሚ ወይ ኮካ ከምጽኣልኪ። ሕራይ፣ ኮካ ክሰቲ። ግን ኣብ ቆጸራኻ ስለ ዘይተረኸብካ ሕጂ እውን ናይ ዓየሾ ኮይኑ እዩ ዝስምዓኒ ዘሎ። ኣልበርቶ ቡንን ኮካን ከምጽእ ምስ ተንስአ፣ ሶፍያ ከባቢኣ ክትዕዘብ ዕድል ረኸበት። ብዓይና ንኹሉ ጠሚታ ኸኣ ነቲ ሃዋሁ ፈተወቶ። ነቶም በብጉጅለ ዘዕልሉ ዝነበሩ ሰባት ደጊማ ምስ ረኣየቶም ከኣ፣ ምናልባት ከምቲ ቅድም ዝገመተቶም ዘይኮነስ፣ ዕላሎም ቁም ነገር እውን ይኸውን። ኣልበርቶ በቲ ዘምጻላ ኮካ ነቲ ጠረጴዛ ገው ኣቢሉ ምስ ወቕዖ፣ ኩሉ ኣብ ከባቢኦም ዝነበረ ሰብ ቁሊሕ በለ። "ሕጂ ኣብ መወዳእታ ጉዕዞና በጺሕና ኣለና ሶፍያ" በለ። "ታሪኽ ፍልስፍና ኣብ ህላውነትን ሳርትን ተዛዚሙ ዲኻ ዝበልካ?" "ከምኡ ምባል እኳ ኣጋንኖ ክኸውን እዩ። ብዝኾነ ፍልስፍና ህላውነት ንብዙሓት ሰባት ኣብ ዓለም ሓደ ሰጓሚ ቁም ነገር ኣበርኪቱ እዩ። ኣብ ኩሉ ዕላልና ከም ዝረኣናዮ፣ ሱር መሰረቱ ካብ ኪርክጋርድ ንድሕሪት ተመሊስካ ክሳብ ሶቅራጦስ እዩ ተነጺፉ ጸኒሑ። ብተወሳኺ፣ መበል 20 ዘመን እውን ምሕዳስ ካልኦት ፍልስፍናታት ዝዓምበበሉ ዘመን እዩ ነይሩ። ንኣብነት፣ እቲ ዝነበረ ናይ ቶማስ ኣኳይናስ ፍልስፍና ኣብ ግዜና ብሃዲሰ ቶማስነት ዝብል ተሃዲሱ። እቲ መሰረታዊ ናይ ህዩም ብሪጣንያዊ ተመክሮኣውነት ናይ ኣሪስቶትል ስነ መጎት እውን ብፍልስፍናዊ ትንተና ሞጎታዊ ተመክሮኣውነት ተሃዲሱን ተተኪኡን እዩ። ናይ ማርክስ ፍልስፍና ብሃዲሰ ማርክስነት ናይ ዝተፈላለዩ ጨንፈራት ኣተሓሳስባ ከም ዝጽሎን ዝህንደስን ኮይኑ፣ ናይ ዳርዊን እምነት እውን በቲ ዝተዛረብናሉ ብሃዲሰ ዳርዊንነት ስነ ኣእምራዊ ትንተና ተሃዲሱ እዩ፣ ወዘተ። እወ፣ ተረዲእኒ። ናይ መወዳእታ ንጠቕሳ ታሪኻዊ መበገሲ ድማ ዘለዋ ነገራውነት እያ። ሓያሎ ናይ ዘመንና ስነ ፍልጠት ንድሕሪት ተመሊስካ እንተሪኢኻዮም፣ ናብ ቅድመ ሶቅራጦሳዊ ጻዕሪ ኣበርክቶ እዮም ዝመርሑኻ። ንኣብነት፣ ነቲ ክምቀል ወይ ክፈናጨል ዘይክእል ናይ ነገር ባእታ ንምርካብ ኣብ ዝተገብረ ፍተሻ፣ ክሳብ ሕጂ ነገር እንታይ እዩ ንዝብል ሕቶ ዘዕግብ መልሲ ዝሃበሉ ዋላ ሓደ የለን። ዘመናውያን ተመራመርቲ ስነ ፍልጠትን ኒውክለሳዊ ፊዚክስን ስነ ቅመማ ህይወታውያንን ወዘተ በዚ ዘይተመለሰ ሕቶ ኣዝዮም ስለ ዝተመሰጡ፣ ኣብዚ ፍልስፍና እዚ ጥሒሎም ዝነብሩ ውሑዳት ኣይኮኑን። እቲ ዝኣረገን እቲ ሓድሽን ተደባሊቑ እዩ ተሪፉ። እወ፣ ጽቡቕ ኣለኺ። ምኽንያቱ፣ እቶም ፈለማ ትምህርትና ክንጅምር ከለና ዝሓተትናዮም መሰረታውያን ሕቶታት ክሳብ ሕጂ መልሲ ኣይረኸቡን። ሳርት ሓንቲ ኣገዳሲት ብሂል ነይራቶ። ንህላውነት ዝምልከቱ ሕቶታት ሓንሳብን ንሓዋሩን ኢልካ መልሲ ክትህበሎም ኣይከኣልን እዩ። መሰረታዊ መግለጺ ናይ ፍልስፍናዊ ሕቶ፣ ነፍሲ ወከፍ ወለዶ፣ ነፍሲ ወከፍ ውልቀ ሰብ እውን ከይተረፈ፣ ደጋጊሙ ከይሰልከየ ክሓቶ ዘለዎ ሕቶ እዩ ማለት እዩ። ተስፋ ዘይብሉ ሕቶ። ኣብዚኣ እኮ ምሳኺ ይሰማማዕን እየ። ንሕና እኮ ሕቶታት ምስ ሓተትና ጥራይ ኢና ብህይወት ከም ዘሎና ነረጋግጽ። ብተወሳኺ ደቂ ሰብ ንሕቶታት መልሲ ክረኽቡ ኣብ ዝፍትሽሉ እዋን፣ ንእግረ መገዶም ናይ ሓያሎ ግድላት መልሲ ወይ መፍትሒ ረኺቦም እዮም። ናይ ስነ ፍልጠት ፍተሻታትን ቴክኖሎጂን እኮ ውጽኢት ናይ ፍልስፍናዊ ነጸብራቓት እዮም። ብዛዕባ ህይወት ክንግረምን ክንሓትትን ዝጀመርና ዶ ኣይኮነን ሰብ ኣብ ወርሒ ክበጽሕ ዝኸኣለ? እወ ሓቅኻ። ኒል ኣርምስትሮንግ እግሩ ኣብ ወርሒ ምስ ረገጸ፣ ሓንቲ ንእሽቶ ስጉሚ ንሰብ፣ ሓደ ዓርሞሻዊ ዝላ ድማ ንደቂ ሰብ ዝበሎ ትዝክርዮ ዶ? ነዛ ብሂል እዚኣ ኣርምስትሮንግ እቲ ቀዳማይ ኣብ ወርሒ እግሩ ዘቐመጠ ሰብ እኳ እንተኾነ፣ ነቲ ዘሎን ዝነበረን ህዝቢ ዓለም ሓዊሱ፣ እቲ ዓወት ናቱ ጥራይ ዘይኮነ፣ ናይ ኩሉ ምዃኑ ደምዳሚ መግለጺ ሂቡሉ። ሕጂ እውን ኣብ ዘለናዮ ግዜ ማእለያ ዘይብሎም ሓደሽቲ ግድላት ኣብ ቅድሜና ኣለዉ። እቲ ኣዝዩ ኣገዳሲ ናይ ኣከባብያዊ ግድል እዩ። ስለ ዝኾነ ኸኣ ናይ ግዜና ዓንዲ ማእከል ፍልስፍና ናይ ኣከባብያዊ ወይ ናይ ኢኮሎጂ ፍልስፍና እዩ። ነዚ ፍልስፍና እዚ ኸኣ ኣርነ ነስ ዝበሃል ኖርወጃዊ ሓደ ካብ መስረትቱ ኮይኑ፣ ኢኮ ፍልስፍና ወይ ኢኮሶፊ ኢሉ ሰመዮ። ሓያሎ ፈላስፋታት ምዕራባዊ ዓለም ደጋጊሞም ከጠንቅቕዎ ዝጸዓርሉ ጉዳይ፣ ምዕራባዊ ስልጣነ ብምሉኡ በዚ ብመሰረቱ ጌጋ ዝኾነ መንገዲ ሒዙ ዝጓዓዝ ዘሎ፣ ምስቲ ፕላኔት ምድርና ፈጺማ ክትጻወሮ ዘይትኽእል ኣብ ሓደገኛ ረጽሚ እዩ ጠኒኑ ብርእሱ ዝኣቱ ዘሎ ይብሉ ኣለዉ። ስግኣቶም ከኣ ካብቲ ኩሉ ሰብ ዝርድኦ ዕንወት ኣከባብን ብከላን ሓሊፎም ዝያዳ ዕምቆት ዘለዎ መግለጺ እዮም ዝህብሉ ዘለዉ። ምዕራባዊ ኣተሓሳስባ ብመሰረቱ ጌጋ ምዃኑ እዮም ዝገልጹ። ሓቃቶም እዮም። ንኣብነት ንሕና ደቂ ሰብ ጎይቶት ባህሪ እኮ ኢና ክንብል ከለና፣ ኢኮ ፈላስፋታት ግን ነቲ ሰብ ልዕሊ ኩሉ እዩ ዝብል ኣተሓሳስባ ብመሰረቱ ኣብ ሕቶ የእትውዎ ኣለዉ። ሰብ ልዕሊ ባህሪ እዩ ዝበሃል እምነት ንፕላኔት ምድሪ ኣዝዩ ሓደገኛ ምዃኑ ኸኣ የቃልሕዎ ኣለዉ። ኢኮ ፈላስፋታት ነዚ ኣተሓሳስባ እዚ ክነቕፍዎ ከለዉ፣ ነቲ ከም ናይ ደቀባት ኣውስትራልያን ቀያሕቲ ህንዲ ኣሜሪካን ካልኦትን ኣተሓሳስባታት ኣብ ግምት ብምእታው እዮም ኩሉ እቲ ዝነበረናን ዝጠፍአን ዳግማይ ንኽምለስ ዝግምቱ። ኣብ ዝሓለፈ ቀረባ ዓመታት ኣብ ዓንኬላት ስነ ፍልጠት፣ ኣገባብ ስነ ፍልጠታዊ ኣተሓሳስባና ብምሉኡ ናይ ኣልጋስነት ምርባሕ የጓንፎ ኣሎ። እዚ ማለት ከኣ መስመር ስነ ፍልጠታዊ ኣተሓሳስባና ብመሰረቱ ይዝንባዕ ኣሎ ተባሂሉ። እዚ ኸኣ ዛጊት ኣብ ገለ ዓውድታት ፍረ ስለ ዘርኣየ፣ ንኹሉ ሓቋፍን ንሓድሽ ህይወትን ዝጣበቑ ናይ ለውጢ ምንቅስቓሳት ተላዒሉ ኣሎ። ይኹን እምበር፣ ነዚ ምንቅስቓስ እዚ ዝሳተፎ ብዙሕ ሰብ ስለ ዘሎ፣ ኣየናዩ እቲ ጽቡቕ፣ ኣየናዩ ኸ እቲ ሕማቕ ኣነጺርካ ክትፈልዮ የድሊ። ገለ ሰባት ሕጂ ኣብ ሓድሽ ህይወት ኢና ንኣቱ ዘለና ይብሉ። ኩሉ ሓድሽ ዘበለ ጽቡቕ እዩ ማለት ግን ኣይኮነን። ከምኡ ድማ ኩሉ ዝኣረገ ክድርበ ኣለዎ ማለት ኣይኮነን። በዚ ምኽንያት እዚ ናይ ፍልስፍና ትምህርቲ ክህበኪ ዝመደብኩ። ሕጂ ሶፍያ፣ ታሪኻዊ ድሕረ ባይታ ኩሉ ቀሲምኪ ኣለኺ። ህይወትኪ ከተኣንፍትዮን ክትመርሕዮን ከኣ ናትኪ ግደ ወይ ሓላፍነት እዩ። ብልቢ እየ ዘመስግነካ። መቸም ኣብ ትሕቲ ሓድሽ ህይወት ዝብል ጭርሖ ዝምርሽ ኩሉ መታለል ምዃኑ ኣብ ህይወትኪ ክትርእዮ ኢኺ። ዋላ እቲ ሓድሽ ሃይማኖት፣ ሓድሽ ምስጢራዊ ሽሕር፣ ዘመናዊ ማሪት ዝበሃል ኩሉ ንኣተሓሳስባ ምዕራባዊ ህይወት ኣዝዩ ጸልይዎ እዩ። ፋብሪካን ሸቐጥን እዩ ኮይኑ። ዝሓሸ እዩ እናተባህለ ነቲ ሰንከልከል ዝብል ዘሎ ክርስትና ደጋፊ ተመሲሉ ከም ቃንጥሻ ፈቐድኡ ይበቁልን ይዝርጋሕን ኣሎ። ዝሓሸ እዩ ክብሉ ከለዉ እንታይ እዮም ዘቕርቡልካ? እቲ ዝርዝር ኣዝዩ ብዙሕ እዩ። ሕጂ ክጽብጽበልካ ኸኣ ኣይክእልን እየ። ብዛዕባ ባዕልኻ እትነብረሉ ዘመን ብደቂቕ ክትገልጽ ከኣ ቀሊል ኣይኮነን። ብዝኾነ ሕጂ ከተማ ገጽና ንዛወር እሞ ሓደ ነገር ከርእየኪ እየ። ብዙሕ ግዜ እኳ የብለይን። ብዝኾነ ናይ ጽባሕ ፌስታ ረሲዕካዮ ከይትኸውን ተስፋ እገብር። ንዓናይ ጥራይ። እቲ ፌስታ ኸዳ ከመይ ገይረ ክርስዖ? ጽባሕ እኮ ሓደ ግሩም ዝኾነ ነገር ክህልወና እዩ። ኣቐዲምና ግን ናይ ሊላይ ትምህርቲ ፍልስፍና ክንዛዝም ኣሎና። ማጆር ከኣ ኪንኡ ክሓስብ ስለ ዘይክእል፣ እቲ ኣብ ልዕሌና ዝጸንሖ ምቁጽጻር ከጥፍኦ እዩ። ኣልበርቶን ሶፊያን ካብታ እንዳ ሻሂ ተተሓሒዞም ወጹ። እቲ ብየማነ ጸጋም ዝወናጨፍ ሰብ ንሶፊያ ካብ ጒላ ዝወጸ ፍልሖ ኮይኑ ተሰምዓ። ኣልበርቶ እንታይ እዩ ከርእየኒ ደልዩ ኢላ እናሓሰበት፣ ኣብ ሓደ ዝተፈላለየ ናይ ኤሌክትሮኒክስ ኣቕሑ ከም ቴሌቪዥን፣ ሬድዮ፣ ቪድዮ፣ ሳተላይት፣ ናይ ኢድ ቴሌፎን፣ ኮምፒውተራት፣ ፋክስ ማሽናት ወዘተ ዝሽየጣሉ በጽሑ። ኣልበርቶ በት መስኮት ጠጠው ኢሉ፣ ሶፊያ፣ 20 ዘመን ማለት እንሆልኪ እዚ እዩ። ኣብ ዘመነ ተሃድሶ ዓለም ተተኲሳ ነይራ። እዚ ማለት ከኣ ወዲ ሰብ ነዊሕ መገሻታትን ዳህሳሳትን ክገብር ጀሚሩ ነይሩ። ኤውሮጳውያን ናብ ኩሉ ኩርናዓት ዓለም ይገሹ ይጓዓዙ ነይሮም። ሎሚ ድማ እንሆ ብኣንጻሩ። ብኸመይ ኣገባብ እዩ ብኣንጻር ዝበልካዮ? ሎሚ በዚ ትርእዮ ዘለኺ መራኸቢታት፣ ዓለም ኣብ ሓንቲ ዓባይ ናይ መራኸቢታት ሰኪዔት ተጠቕሊላ ኣላ። ክሳብ ዝቐረባ እዋን ፈላስፋታት ምርምራት ከካይዱን ምስ ካልኦት ፈላስፋታት ክዝትዩን ብፈረስን ሰረገላን እዮም ኣርሒቖም ንሰሙናት ዝጓዓዙ ነይሮም። ሎሚ ግን ኣብ ገዛኻ ኮፍ ኢልካ ንኹሉ ኩርናዓት ዓለም ብኮምፒውተራትን ካልኦት ዘመናዊ መራኸቢታትን ብቕጽበት ኣብ ቅድሚ ዓይንኻ ትረኽቦ። ክትሓስቦ ከለኻ ኣዝዩ ዘደንቕ እዩ። በቲ ሓደ ሸነኽ ከኣ የፍርሓካ። እቲ ሕቶ ታሪኽ ይዛዘም ድዩ ዘሎ ወይስ ብኣንጻሩ ኣብ ፍጹም ሓድሽ ህይወት ኢና ዘሎና እዩ። ሎሚ ዜጋታት ናይ ሓንቲ ፍልይቲ ከተማ ወይ ናይ ሓንቲ ሃገር ጥራይ ኣይኮንናን። ሎሚ ኣብ ሓንቲ ፕላኔታዊት ስልጣነ ኢና ንነብር ዘለና። ምዕባለ ቴክኖሎጂ ብፍላይ ኣብ ዓውዲ መራኸቢታት ዘምጽኦ ዝላ ክንሪኦ ከለና ኣብ ዝሓለፋ 30 40 ዓመታት ጥራይ ካብቲ ንመዋእላት ዝሓለፈ ታሪኽ ብምሉእ ተደማሚሩ ኣዝዩ ይዓቢ። እዚ እናኾነ ግን ምዕባለ ገና ምብጋሱ ከም ዘሎ ኸኣ ንግንዘብ። ነዚ ከተርእየኒ ዲኻ ዘምጻእካኒ? ኣይፋለይን። እዚ ንእግረ መንገድና እዩ። ከርእየኪ ዝደለኹ ግን ብድሕርታ ትርእያ ዘለኹ ቤተ ክርስቲያን እዩ ዘሎ። መንገዶም ክቕጽሉ ክብገሱ ከለዉ ኣብ ሓንቲ ቴሌቪዥን ናይቲ ድኳን ስእሊ ናይ ውድብ ሕቡራት ሃገራት ወተሃደራት ተራእየ። ሓደ ካብኣቶም ጸሊም ጭሕሚ ዘለዎ ወተሃደር ንእሽቶ ወረቐት ኣውጺኡ ናብቲ ሰኣላይ ስለ ዘቕረባ፣ ጽሑፍ ናይታ ወረቐት ብዓቢ ክንበብ ከኣለ። "እመጽእ ኣለኹ ሊላይ" ትብል ኣንቢባ፣ ሶፊያ ብስንባደ ኣልበርቶ ንኽርእያ ወጠጠቶ። "ኣየ እፈልጥ እየ በሃላይ" በለ ኣልበርቶ ብምሕጫጭ። "እቲ ማጀር ድዩ?" ሓተተ ሶፊያ። ኣልበርቶ ግን ነታ ሕቶ ክምልሳ ስለ ዘይደለየ ኣጽቀጠ። መንገዶም ከኣ ቀጸሉ። ድሕሪ ሒደት ደቓይቕ በታ ዝበላ ቤተ ክርስቲያን ተጠውዮም ኣብ ሓንቲ ዓባይ ቤተ መጻሕፍቲ ኣተዉ። ኣብ ሓደ ዓቢ መንደቕ ኣብ ሰለስተ ዓበይቲ ክፍልታት በብናቱ ዝተደርደረ ኣዝዩ ብዙሕ መጻሕፍቲ ረኣዩ። ሓደ ክፋል ሓድሽ ዘመን፣ ካልኣይ ዝሓሸ ኣገባብ ህይወት፣ ሳልሳይ ከኣ ትንግርትነት ዝብል ጽሑፋት ኣብ ርእሲ ነፍሲ ወከፍ ከብሒ ተጻሒፉ። ነቲ መጻሕፍቲ ሓሓሊፎም ይዕዘቡ። ካብቲ ገለ ዝረኣዮም ኣርእስቲ መጻሕፍቲ ህይወት ድሕሪ ሞት፣ ምስጢር መንፈሳውነት፣ ተርእዮ ዘይምድራውያን ፍጡራት፣ ሕውየት፣ ናይ ኣባጅጎታት ዳግመ ምምጻእ፣ ቅድሚ ሕጂ ትነብር ነይርካ ኢኻ፣ ስነ ከዋኽብቲ፣ ወዘተ። ኣሽሓት ዘርእስቶም ዘመናውያን መጻሕፍቲ። እዚ እውን 20 ዘመን እዩ ሶፊያ። ናይ ዘመንና ቤተ መቕደስ ከኣ እዩ። ነዚ ኩሉ ዝረኣናዮ መጻሕፍቲ ብሓቂ ትኣምነሉ ዲኻ? ዝበዝሕ ካብኡ መታለሊ እዩ። ይኹን እምበር ናይ ቅለትን ጽዩፍን መጻሕፍቲ ከም ሕብስቲ እዩ ዝሽየጥ። መብዝሕትኡ ኸኣ ቅለት እዩ። መንእሰያት ወትሩ ዝምስጦም እዮም ዝደልዩ። ይዕድግዎ ድማ። እዚ ኩሉ ትርእዮ ዘለኺ መጻሕፍቲ ምስ ሓቀኛ ፍልስፍና ከተነጻጽርዮ ከለኺ ፍልልዩ ልክዕ ከም ሓቀኛ ፍቕሪ ምስ ቅለት ምንጽጻር ማለት እዩ። ቁሩብ ኣጋኒንካዮ ዶ ሓቀይ? ካብቲ እንዳ መጻሕፍቲ ወጺኦም ኣብ ቅድሚኦም ናብ ዝነበረ መዘናግዒ ሰውሒ ከይዶም ኮፍ በሉ። ሶፊያ ነቲ ኣብ ከባቢኦም ዘሎ ዓበይቲ ኣግራብን ኣትክልትን፣ ጉጅም ዝብላ ረጋቢትን ጭርጭር ዓበደ ዝጻወታ ኣዕዋፍን ብምርኣያ ባህ ኢልዋ ትዕዘብ ነበረት። ሶፊያ፣ እዚ ኩሉ ዝረኣኽዮ መጻሕፍቲ ሓውሲ ስነ ኣእምሮኣዊ መሰል እዩ። ገሊኡ ራእይ፣ መንፈሳውነት፣ ስነ ከዋኽብቲ ወዘተ እዩ። ሓቂ ንምዝራብ ግን ኩሉ ብጠቕላላ ዘይእመን እዩ ኣይትብሎን ኢኻ። ሓቂ ንምዝራብ ሓደ ሓቀኛ ፈላስፋ ንኹሉ መታለሊ መጻሕፍቲ እዩ ክብሎ የጸግም እዩ። ይኹን እምበር ኩሉ ኣርእስታትን ዝርዝራቱን ብዝስሕብ ኣገባብ እኳ እንተተጻሕፈ ንብምሉኡ ኣብ ዘየሎን ዘይክውንነትን ዝተመርኮሰ እዩ ኢለ ብምትእምማን ክዛረብ እኽእል እየ። ኣብ ገሊኡ ዝርዝራት እሞ ህዩም እንተዝርእዮ ነፍሰ ቅትለት ምፈጸመ ነይሩ። ኩሉ ብምሉኡ ኣብ ፈተነን ተመክሮን ዘይተመርኮሰ ወላ ዝደቐቐት መርትዖ ዘይብሉ እዩ። ስለምንታይ ደኣ እዩ ኣብዚ ማእለያ ዘይብሉ ኣርእስታት ኣሽሓት መጻሕፍቲ ተጻሒፎም? ሰብ ከምኡ እዩ ዝደሊ። ምሕታም መጻሕፍቲ ኸኣ ሎሚ ሸቐጥ እዩ ኮይኑ ዘሎ። ስለምንታይ ግን ከምኡ ኮይኑ? ሰብ ከምኡ እዩ ዝጠልብ። ሰብ ካብቲ ኣብ መዓልታዊ መነባብሮኡ ዘጓንፎ ዘርዕድን ለውጢ ዘይብሉ ዘረብርብ ህይወትን ክናገፍ፣ ገለ ፍሉይ ትንግርታዊ ነገር ይደሊ። ይቕረበሉ ድማ። ኣብ ቅድሜና ዘሎ ዘገርም መስርሕ ፍጥረትን ህይወትን እሞ ረኣዮ፣ ንባዕሉ ዘደንቕ እኳ እዩ። እዚ እናረኣየ ከሎ፣ ሰብ ናብ ጠንቆልትን ተነበይትን ዘኽይድ እንታይ ኣለዎ? እሞ ነዞም ኩሎም መጻሕፍትን ደረስትን ሓሰውትን መታለልትን እዮም ዲኻ ትብለኒ ዘለኻ? ብቐጥታ ከምኡ ኣይኮንኩን ዝብል ዘለኹ። ናይ ዳርዊን ኣገባብ እሞ ዘክሪ፣ ኣብ ሓንቲ መዓልቲ ካብ ንግሆ ክሳብ ምሸት ከጓንፈኪ ዝወዓለ እሞ ተመሊስኪ ረኣዮ። ገለ ፍሉይ ኣጋጣሚታት ትርኢ። ንኣብነት፣ ኣብ ሓደ ድኳን ኣቲኺ ሓንቲ ኣቕሓ 28 ናቕፋ ሂብኪ ትዕድጊ። ካብታ ድኳን ወጺእኪ፣ ዮሃና መሓዛኺ ብሃንደበት ትረኽብያ እሞ፣ ኣለቂሕክያ ዝነበርኪ 28 ናቕፋ ትህበኪ። ብድሕሪኡ ክልቴኽን ናብ ሲነማ ምስ ኣተኽን፣ ንስኺ ኮፍ ዝበልክላ ቁጽሪ ወንበር 28 ኮይና ትረኽብያ። እዚ ናይ ብሓቂ ምስጢራዊ ኣጋጣሚታት እዩ እምበር። እዎ፣ ኣጋጣሚ እዩ። ሰባት ከኣ ከምኡ ዝመሰለ ኣጋጣሚታት የዋህልሉ። ወላ ክግለጹ ዝኽእሉ ፍሉያት ኣጋጣሚታትን ተመክሮታትን ይእክቡ። ሕጂ እዚ ኩሉ ዝተኣከበ ብምቁርን ዝስሕብን ኣገባብ ኣብ መጽሓፍ ምስ ተጠርነፈ፣ ሓቀኛን ዝተፈተነን ጭቡጥ ሓበሬታ ክመስል ይኽእል። ምእካብ ይበዝሕ፣ ዝጸሓፍ ከኣ ይበዝሕ። ንሕና ኸኣ ከም ኣብ ሎተርያ ነታ ተዓዋቲት ቁጽሪ ኢና እነቋምት። ኣብ ርሑቕ ንዝፍጸም ነገር ኣቐዲሞም ዝርእዩ ሰባት ግን ኣለዉ እንድዮም? ሓተተት ሶፍያ። እዎ ኣለዉ። ግን ካብዞም ኩሎም ኢና በሃልትን ጸሓፍትን ነቶም ሓሰውትን መታለልትን እንተልጊስናዮም፣ እቶም ዝበልክዮም ውሑዳት እዮም ዝተርፉ። ናታቶም ከኣ ካልእ ፍሉይ መግለጺ ክርከበሎም ይኽእል ይኸውን። ናይ ፍሮይድ ናይ ዘይነቕሐ ወይ ዘይተጋህደ ክልሰ ሓሳብ ትዝክርዮ እንተኾይንኪ፣ ነፍሲ ወከፍ ሰብ ነቲ ዘይተጋህደ ባእትኡ ባዕሉ ኣራኻቢ መንጎኛ እዩ። ሓደ ሓደ እዋን ሰብ ስለምንታይ ምዃኑ ዘይገልጾ ብሃንደበት ገለ ነገር ይፍጽም። እቲ ሰብ ግን ማእለያ ዘይብሉ ተመክሮን ሓሳባትን ተዘክሮታትን ኣብቲ ዘይነቕሕ ባእትኡ ዝዓቖረ ስለ ዘለዎ እዩ። ገለ ሰባት ንኣብነት ደቂሶም ከለዉ ተንሲኦም ዝኸዱ ኣለዉ። እዚ ሕጂ ኣእምሮኣዊ ኣውቶማትነት ይበሃል። ከም ዝዕንዝዝ ዝገበርካዮ ሰብ እውን ዘይደለዮ ነገራት ይዛረብ፣ ይልፍልፍ። ስራኤላውያን ዝፍትንዎ ዝነበሩ ኣውቶማቲክ ጽሕፈት እውን ናይቲ ዘይተጋህደ ባእትኦም ማእከላይ መራኸቢ ክኾኑ እዮም ዝፍትኑ ዝነበሩ። እወ ዝክሮ እየ። ኣብ ዘመንና ሓሓሊፉ ትንሳኤ መንፈሳውነት ዝበሃል ይረአ እዩ። እቲ ዕላማ ሓደ መንጎኛ ምስ ቀደም ዝሞተ ሰብ ይራኸብ እዩ ንምባል እዩ። እዚ ኸኣ ወይ እቲ መንጎኛ ብድምጺ ናይቲ ዝሞተ ሰብ ገይሩ ወይ ከኣ ብኣውቶማቲክ ጽሕፈት መልእኽቲ ናይ ሓደ ቅድሚ 50 ወይ 100 ዓመት ዝሞተ ሰብ ይመሓላለፍ ማለት እዩ። ትርጉሙ ድማ ሰብ ድሕሪ ሞት ካልእ ህይወት ከም ዘሎ ወይ ከኣ ሰብ ብዙሕ ህይወት ክህልዎ ከም ዝኽእል ንኽኣምን ከም መረጋገጺ ይህቡና። ኣነ ሕጂ ኩሎም መንጎኛታት ናይ ሓሶት እዮም ክብል ደልየ ኣይኮንኩን። ገሊኦም ብቕኑዕ መንፈስ እዮም ዝገብርዎ። መንጎኛታት ከኣ እዮም። ይኹን እምበር፣ መንጎኝነት ምስ ናይ ገዛእ ርእሶም ዘይተጋህደ ባእታ ጥራይ እዩ ዝሰርሕ። ሰባት ኣብ ዕንዛዘ ዘለዎም ዘምጽእዎ ተመክሮታትን ባዕላቶም እውን ካበይ ከም ዝመጸ ዘይፈልጥዎ ፍልጠትን ዝምልከት ሓያሎ ዕቱብ መጽናዕትታት ተረኺቡ እዩ። ሓደ መጽናዕቲ ከም ዝሕብሮ እውን፣ ሓንቲ ሰበይቲ ቋንቋ እብራይስጥ ፈጺማ ዘይትፈልጥ ክነሳ፣ መልእኽቲ ብቋንቋ እብራይስጥ ኣመሓላሊፋ። ሕጂ እዛ ሰበይቲ እዚኣ ቀደም ትነብር ነይራ ወይ ከኣ ምስ ቀደም ዝሞተ ሰብ ተራኺባ ክትከውን ኣለዋ ተባሂሉ። ካብ ሓዲኡ ኣየናይ ይመስለካ? ደቂቕ መጽናዕቲ ምስ ተገብረ፣ ኣብ ግዜ ህጻንነታ ኣይሁዳዊት ሓቋፊት ቆልዓ ከም ዝነበረታ ተረጋጊጹ። እዋእ፣ እንታይ ትብል? ኣሕሪቐኪ ዶ? እዚ ግን ገለ ሰባት ኣብቲ ዘይተጋህደ ባእትኦም ክሳብ ክንደይ ዝኣክል ዘገርም ናይ ምዕቋር ተመክሮ ከም ዝጸንሖም እዩ ዘረድእ። ሓያሎ ኣብ መዓልታዊ መነባብሮና ዘጋጥሙና ተመሳሳሊ ተመክሮታት ብናይ ፍሮይድ ክለሰ ሓሳብ ክግለጹ ይኽእሉ እዮም። ኣነ ንኣብነት ነዊሕ ዓመታት ብዝተፈለኽዎ ፈታዊየይ እስኪ ስልኪ ክድውለሉ ኢለ ቁጽሪ ስልኪ ሃሰው እናበልኩ ከለኹ ንሱ ባዕሉ ሃንደበት ክድውለለይ ይኽእል እዩ። እቲ ምኽንያት ምናልባት ቀደም ክልቴና ንፈትዋ ዝነበርና ሙዚቃ ኣብ ሬድዮ ክትድረፍ ሰሚዕናያ ክንከውን ንኽእል ኢና። ሕጂ እቲ ነጥቢ ነቲ ተደጒሉ ዘሎ ዘይተጋህደ ንቕሓትና ኣይነስተብህለሉን ወይ ከም ዘይንፈልጦ ረሲዕናዮ ኣለና ማለት እዩ። ስለዚ እቲ መጻሕፍቲ ወይ መታለሊ እዩ ወይ እታ ተዓዋቲት ቁጽሪ እያ። ወይ ድማ ናይቲ ዘይተጋህደ ባእታ እዩ። ሓቀይ ዶ? ሓተተት ሶፍያ። እወ፣ እዚ ከም ዝበለ መጻሕፍቲ ብንጹህ ምጥርጣር ምቕራቡ ዝሓሸ እዩ። ብፍላይ ከኣ ፈላስፋ እንተኾይንካ። ኣብ ሃገር እንግሊዝ ናይ ተጠራጠርቲ ማሕበር ኣሎ። ሓያሎ ዓመታት ይገብር፣ ዝኾነ ኣባል ማሕበር ንልዕለ ባህርያዊ ዝምልከት ዝኾነ ጭቡጥ መርትዖ እንተምጺኡ፣ ብልጫ ክውፈየሉ እዩ ተባሂሉ። ዓቢ ተኣምራት ዋላ ይኹን፣ ሓንቲ ቀላል ናይ ቴሌፎን ተመክሮ እውን ክንቅበላ ኢና ተባሂሉ። እቲ ዘገርም ግን፣ ዋላ ሓደ ዘምጽአ ኣይተረኽበን። ሓቅኻ ዲኻ? በቲ ሓደ ሸነኽ ከኣ፣ ንሕና ደቂ ሰብ ዘይንርድኦ ክንደይ ነገር ምህላዉ እዩ። ዋላ ነቲ እንዕዘቦ ባህርያዊ ሕግታት እውን ኣይንርድኦን ኢና። ኣብ ዝሓለፈ ዘመን፣ ናይ ማግኔትን ኤሌክትሪክን ተርእዮታት ከም ጥንቆላ ዝቖጽርዎ ዝነበሩ ኣዝዮም ብዙሓት ነይሮም። ንዓባየይ ዓባያ ሕጂ እንተትመጽእ እሞ፣ ብዛዕባ መስርሕ ቴሌቪዥንን ኮምፒውተርን እንተዘዕልላ፣ ብስንባደ ኣፋ ከፊታ ጽሉል ምበለትኒ። እሞ ንስኻ እውን ኣብ ልዕለ ባህሪ ፈጺምካ ኣይትኣምንን ኢኻ። ብዛዕባ እዚ እኮ ኣዕሊለኪ እየ። እታ ልዕለ ወይ ኪኖ ባህሪ እትብል መግለጺ እውን ንባዕላ ተተሓሳስብ እያ። ንኣብነት፣ ኣነ ብዘይካ ሓደ ባህሪ ካልእ ኣይኣምንን እየ እንተ ዝብለኪ። እዚ በሃህላ እዚ ንባዕሉ እውን ዘገርም እኮ እዩ። ኩሎም ሓቀኛ ፈላስፋታት ከይዘንግዑ ኣዒንቶም ወትሩ ትኩራት ክኾና ይግባእ። ጻዕዳ ኮኽ ርኢና እኳ ዘይንፈልጥ እንተኾንና፣ ጻዕዳ ኮኽ ንምርካብ ሃሰስ ካብ ምባል ክንቁጠብ የብልናን። ሽዑ ከምዚ ኸማይ ተጠራጣሪ ሰብ ሓደ መዓልቲ ቅድሚ ሕጂ ዘይኣምኖ ዝነበረ ተርእዮ ክቕበሎ ክግደድ ይኽእል እዩ። ነዚ ከም ዝበለ ተኽእሎታት ክፉት እንተዘይገዲፈዮ ግን ሃሜናዊ እየ ክኸውን። ፈላስፋ ክበሃል ከኣ ኣይግብኣንን። ብድሕሪ እዚ ኣልበርቶን ሶፍያን ሃዲኦም ትም በሉ። ሶፍያ ከባቢኣ ብዓይና እናዞረት ደጊማ ነተን ሓደ ሓደ እዋን ሓለፍቲ መንገዲ ዘሰንብድወን ረጋቢት ተዓዘበተን። ሕጅስ ይኣኽለና ዶ? ገዛ ቀልጢፈ ኣትየ ናይ በዓል ምድላዋት ክገብር፣ በለት ሶፍያ እናተመጣልዐት። ቅድሚ ምኻድና እምበኣር ሓደ ጻዕዳ ኳኽ ከርእየኪ። ጻዕዳ ኳኽ ርሑቕ ከይመስለኪ፣ ኣብ ቀረባ ርከብ እዩ፣ በለ ኣልበርቶ። ተተሓሒዞም ከኣ ከም ብሓድሽ ኣብታ ናይ ቅድም ቤተ መጻሕፍቲ ኣተዉ። ኣልበርቶ መሪሕዋ ንውሽጢ ኣተወ። ኣብ ልዕሊኣ ፍልስፍና ትብል ጽሕፍቲ ዘላታ ከብሒ ምስ በጽሑ ጠጠው በለ። ብኣጻብዕቲ ኢዱ እናኣመታ ኸኣ ንሓንቲ መጽሓፍ ክትርእያ ሓበረላ። ሶፍያ ነታ መጽሓፍ ኣውሪዳ ምስ ረኣየታ፣ ልባ ኣብ ጎረሮኣ ዝተወተፈት ኮይኑ ተሰምዓ። ሰንቢዳ፣ "ሶፍያ? ናይ ሶፍያ ዓለም?" በለት ብዓውታ። "ክገዝኣልኪ ዶ?" "እንድዒ፣ እንታይ ፈሊጠ ኢልካኒ?" በለት፣ ሕጂ እውን ስንባዲኣ ስለ ዘይወጸላ። ድሕሪ ሒደት ደቓይቕ ሶፍያ፣ ኣልበርቶ ዝዓደገላ መጽሓፍ ሶፍያን ንእግረ መገዳ ዝገዝኣቶ ሓደ ሓደ ነገራትን ሒዛ ናብ ገዛ ኣምርሐት። ይቕጽል።